ውሁድ ሕብርታት ኮሜዲ ዝተላለወላ ሕብሪ ካንሸሎና እንሀት ደበኽ ኢላትልኩም። ክቡራት ወረ ሰማዕቲ፣ ሰመረ ሸያጥልሊ ብዝገበሮ ተደጋጋሚ ርክብ ቅጽበታዊ ህጻናት ኒሱ ከም ዘሎ ብወግዒ ተረጋጊጹ ኣሎ። መን ኣረጋጊጹ ተልኩም? ኣደይ ግምጃ፣ ሴፋይ ግድሰን ሳንጃ፣ ንወረ ክብላ ዝበጽሓ ጅዳ። እዚ ጅግና ወረኛ ኣዋቂዕዋ ነዛ ጉዳይና። እንታይ ዲሳ ጓኻ? ላማ ንኻስማ ዝገጥማ በሃል። ንፍቕሪ ክዘግጥማ ምን እዩ ዘሰልችዎ? ዝጸልቕ ዞማ። ኣይወ ዝላማ፣ ኣይወ ዝላማ። ኣጉሮ ያላ ኢሎም ፈልንያ ሞ ተደሪብሽካ ምስ በሉ፣ ንሳ ክታፍቲ ገዛውቲ ከስጥሕ ጀሚር። ብሕኪያ ሕኪያ ገለ ጣውላ ይትዕምር። ተዋሳኢ እያ እንጀራኻ፣ ጥበብ እያ ናትካ ኢሎም ኣብዚኣ ድያ። ሰሓቕ ተሓረመ ስኒ፣ ጓሂ ዝኸረመ ዓሚ፣ ተቐንጢጡ ኢሎሞ ኣብ ሕብሪ ካንሸሎና ዝተረኽበ ጣዕሚ። ያ፣ ያ ማም፣ ኣብዚ ዘለናዮ ሃገር እዚ ትብልዮ ዘለኺ ሲምፕል ነገር እዩ። ናበይ ደሊኺ? በጃኺ፣ ናበይ ደሊኺ? ቢቢ፣ ቢቢ፣ ቢቢ ግደፍ በጃኺ፣ ቢቢ፣ ዋ፣ ቢቢ፣ ዋ። ወይለይ፣ ወይለይ፣ ኣደናቂ ነገር እዕዘብ ኣለኹ። ኣይግድሸንን። ኣነ እኮ ክንደይ ሃብታማት እየ ዝፈልጥ። ሃብታም፣ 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 ሃብታም ከበልኩም ናይ ቢልጌት ከ ኣለኩም። ቢልጌት ዶ ገለ ትብሎ? ቢልጌት ዝበሃል ገለ ዓይነት ተዋሳኣይ ኣሎ እየ ክብል ጸኒሐ። ግደፍ፣ ግደፍ፣ ንቢልጌት ክነግሮ እየ፣ ግደፍ። ቢልጌት፣ ሚሚ፣ እዚ ንቢልጌት ኣይንገርን እዩ። እስከ በሉ ሰሓቑ ሰሓቓ፣ እስከ በላ ስምዕዎ እቲ ዛንታ። ካብዚ ውሽጢ ገዛ ዝወፀ ሬሳ እውን ብህይወት ከም ዘይነበረ ብወግዒ ኣረጋጊፅና ኣለና። ተስተረጊፅካ ዲኻ? ምርጋፅካ ድዩ ርጉፅዎን? እዝጊሄር። ኣባጅጎ ከሳሲ እንተ ደኣ ኮይኑ? እሞ ኸዓ ንሰብ፣ ሰብ ፍጡር ወዲ ኣዳም። ኣብዚ ካንሸሎ ዘለኹም ዘረባ ሰብ ንኸይትሰምዑ ተደጊምልኩም እንድዩ። ውጻእ ካብዚ ገዛ። ንዓ ውጻእ ሸይጣን! ቀትሪ ምድሪ! ሰረቐ ዝሰምዕ ሰብ ኣይነበረን። ጸማም ድዩ? ኣንታ እወ፣ ልክዕ ከማኻ። ንስኻ እንዲኻ ጸማም። ጽልምቲ ይፈቱ፣ ጻሕሊ ይፈቱ። እዎ፣ እዘን ሰበይቲ ጭንቂ ክፈትዋ። በርቂ ይፈቱ፣ ረቂ ይፈቱ። ሕርቃንካ ኣናጊፉ፣ ፍቕርኻ ኣናዚዙ፣ ሓሳባት ጠሚሩ፣ ጠባያት ኣሳንዩ፣ መቸም ብፈገግታ ክጽብቕ ጸወታ። ኣታ እዚ ወዲ እዚ ጆኬር እዩ። ሰሓቕ ተወሻሕ ክርትም፣ ሓጎስ ደስታ ግጥም። ሽማግለ መንእሰይ፣ ፍቑራት መሓሰይ፣ ቆልዓና ኣሰይ ኣሰይ፣ ሰሓቕ እንቋዕ ኣሰይ፣ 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 ኣሰይ። ተዓብተይ ናተይ ግበርለይ ጸሎት፣ ዋይ ንፍቕሪ ዶ ኣለዎ ማጨሎት። መይዶ፣ መየ።